ሰላም፣ ከመይ ኣለኹም? ከመይ ትኾኑ ኩልኹም? ሓደ ፕሮግራም ሒዘልኩም መፅእ ኣለኹ። ከምቲ ኣብ ዝሓለፈ መደበይ ዝነገርኩኹም ብዛዕባ ገለገለ ታሪክ ህይወት ናይ ዕዉታት ሰባት ሒዘልኩም ክመፅእ ኢለኩም ነይረ። ገለ ካብኣቶም ኢንስፓየር ክገብረና፣ ክሕግዘና ንዓወትና፣ እቲ ዘሕለፍዎ ታሪክ ናቶም፣ እቲ ዘሕለፍዎ ቻሌንጅታት ወይ እቲ ዘሕለፍዎ ፈተናታት፣ ከበድቲ መስገደላት ንዓና ክሕግዘና ወይ ከዕብየና፣ ክጠቕመና ወይ ከዓ ከነቓቕሓና ይኽእል እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ምክንያቱ ብዙሕ ሰባት፣ እቶም ዕዉታት ሰባት፣ ዕድለኛታት ዝኾኑ ወይ ፍሉይ ተውህቦ ዘለዎም ወይ ፍሉይ ኣተሓሳስባ፣ ፍሉይ ነገር ስለ ዘለዎም ዝተዓወቱ ዝመስሎም ብዙሓት ሰባት ኣለዉ። ግን ኣይኮነን። እቲ ድሕር ኢልና እንድሕር ናብቲ ናቶም ባክግራውንድ መፂና፣ እሶም እውን ሓደ ግዜ ተራ ሰባት፣ ኖርማል ሰባት ነይሮም እዮም። ዝገደዱ እኳ ደኣ ሕማቓት ትምህርቲ፣ ሕማቕ ህይወት ዘሕለፉ፣ ድኻታት፣ ወላ ሓንቲ ዘይነበሮም፣ ኣዝዩ ሕማቕ ሽግር ዘሕለፉ ዓይነት ሰባት እውን ነይሮም እዮም ሓደ ግዜ ማለት እዩ። እንተኾነ ግን ንዕኡ ስዒሮም፣ ብዙሕ መስገደላት ሓሊፎም፣ ብዙሕ ቻሌንጅ ሓሊፎም፣ ኣብ ዓለምና ዓቢ ተፅዕኖ ወይ ብዙሕ ነገራት፣ ዓቢ ጠቐምቲ ነገራት ከብፅኡ ክኢሎም ኣለዉ። ዓለም ክዝውሩ፣ ናብ ኢኮኖሚ፣ ናብ ዝተፈላለየ ቦታ ክኸይዱ ዓቕሚ ክህልዎም ክኢሎም ኣለዉ። ስለዚ ከምዚ ዓይነት ፕሮግራም ሒዘልኩም ክመፅእ ኢለኩም ነይረ። ሓጋዚ ኮይኑ፣ ሓጋዚ እዩ ኢለ ስለ ዝሓሰብክዎ ሒዘልኩም መፅእ ኣለኹ። ሎማዓንቲ ብዛዕባ ሓደ ሰብ ክንዘራረብ ኢና። ሓደ ካብቶም ኣብ ዓለምና ዕዉታት ሰባት ኢለ መሪፀዮ ዘለኹ ጃክ ማ እዩ። ምናልባት እቶም ዘይትፈልጥዎ መን እዩ ጃክ ማ ኢልኩም ትሓስቡ። ምናልባት ብኣሊባባ ወይ ኣሊ ግሩፕ፣ ኣሊባባ ግሩፕ፣ ኣሊ ኤክስፕረስ ብኸምኡ ብዙሕ ሰብ ይፈልጦ እዩ። ናይ ቻይና እቲ ዝዓበየ ናይ ኦንላይን ማርኬት እዩ፣ ኢኮመርስ ማለት እዩ። ንብረት ገለ ትእዝዘሉ፣ እቲ ዝሓሰረ፣ ፅቡቕ፣ ብዙሕ ነገር ዘጠቓለለ ዓብዪ ትካል እዩ ማለት እዩ። ስለዚ ኣሊባባ ወይ ኣሊ ኤክስፕረስ ወይ ኣሊባባ ግሩፕ ድሕር ትፈልጥዎ ኮንኩም፣ ጃክ ማ ማለት ወናኒ ናይ ኣሊባባ ግሩፕ ማለት እዩ። ካብ ኣሜሪካ ወፃኢ እታ ናይ መጀመርያ ካምፓኒ እያ፣ ኣዝያ ዓባይ ካምፓኒ እያ፣ ብዙሕ ቫልዩ ዘለዋ፣ ብዙሕ ነገራት ተቕርብ ኣዝያ ዓባይ ካምፓኒ እያ ማለት እዩ። ስለዚ ወናኒኣ ጃክ ማ ይበሃል። ጃክ ማ ኣብ ዢያን ቻይና ብ1964 ዕለት 15 ወርሒ 10 ተወሊዱ። ወለዱ ናይ ሙዚቃ፣ ናይ ዳንስ፣ ናይ ሙዚቃ ተፃወትቲ፣ ተላሃይቲ እዮም ነይሮም። ካብኦም ተወሊዱ። ብልዕሊኡ ሓደ ወዲ ሓው ኣለዎ፣ ብትሕቲኡ ከዓ ሓፍቲ ጓል ኣላቶም። ኣብቲ ግዜ እቲ ኣብቲ ሃገታ ዓዲ፣ እታ ዝነብሩላ ዝነበሩ ዓዲ ንእሽተይ ዓዲ እያ ነይራ፣ ንእሽተይ ከተማ እያ ነይራ። ስለዚ ምስ ዝኾነ ርክብ ኣይነበራን። እቲ ዝነበረ ናይቲ ዓዲ ኢኮኖሚ ወይ እቲ ዝነበረ ኩነታት ምስቲ ናይ መንግስቲ ዝነበረ ድማ ብዙሕ ምስቲ ካልኦት ሃገራት ናይ ምርኻብ ዕድል ኣይረኸቡን። ስለዚ ንእሽተይ ገጠራማ ዝኾነት ከተማ እያ ነይራ ማለት እዩ። ስለ ብኸምኡ ዓይነት ኩነታት፣ ብኸምኡ ዓይነት ኮንዲሽን ወይ ከዓ ኣብ ከምኡ ዓይነት ኣከባቢ እዩ ተወሊዱ ዓብዩ ማለት እዩ። ደሓር እዚ ነገር እዚ ምስ ተቐየረ፣ ናብ እቲ ኩነታት ናይቲ ዓዲ ምስ ተቐየረ፣ ኣብ 1972 ማለት እዩ፣ ቱሪስት ናብቲ ዓዲ ክመፁ ጀሚሮም። እቲ ዓዲ ከዓ ቁሩብ ቱሪስት ክኣትዋ ጀሚሩ ማለት እዩ። እዚ ከዓ ዕድል ረኺቡ ጃክ ማ ምስ ጸዓዱ ክራኸብ፣ ኢንግሊሽ ቋንቋ ከዓ ከማዕብል ጀሚሩ ማለት እዩ። እንተኾነ ጃክ ማ ኣብ ትምህርቲ ሕማቕ እዩ ነይሩ። ኣብ መባእታ ጥራይ፣ ኣብ ኤሌመንታሪ ጥራይ ክልተ ግዜ ወዲቑ። ኣብ ካልኣይ ደረጃ ከዓ፣ ኣብ ሚድል ስኩል ምስ ኣተወ ከዓ፣ ኣብኡ ከዓ ሰለስተ ግዜ ወዲቑ። ስለዚ ኣብ ትምህርቲ ፅቡቕ ንፉዕ ኣይነበረን፣ ብዙሕ ግዜ ይወድቕ ነይሩ። እንተኾነ በቲ ኣብቲ ከባቢ ዝመፁ ዝነበሩ ቱሪስትታት ጸዓዱ ምስኦም ርክብ ፈጢሩ፣ ንዕኦም ቦታ እንዳረኣየ ቋንቋ ክለምድ ክኢሉ፣ ኢንግሊሽ ቋንቋ ከዓ ፅቡቕ ክኽእል ኣኽኢልዎ ማለት እዩ። ብድሕሪ እዚ ስቲል ጃክ ማ በዚ ትምህርቲ ሕማቕ ምዃኑ፣ በቲ ኮንዲሽን ጥራይ ኣይተሓፀረን። እቲ ኣተሓሳስብኡ ኣዝዩ ነገራት ናብ ምፍጣር ምርኣይ ደስ ይብሎ ስለ ዝነበረ፣ ብዙሕ ነገራት ክገብር እዩ ተንቀሳቒሱ ማለት እዩ። ኣብ ከምዚ እዋን እዚ መሊሱ እቲ ውድቀቱ ግን ሒዝዎ እዩ ቀፂሉ። ናብ ሃይ ስኩል ወዲኡ ኣብ ዩኒቨርሲቲ ክኣትወሉ ዝገበሮ ፈተነታት ንባዕሉ 12 ግዜ ወዲቑ። ኣብ ክልተ ዩኒቨርሲታት ወዲቑ። ኣብ 10 ከዓ፣ 10 ግዜ ዝወደቆ ከዓ ሪጀክት ዝተባሃለ ከዓ ኣብ ሃርቫርድ ዩኒቨርሲቲ ኣብ ናይ ኣሜሪካ ዝገበሮ ዝሓተቶ ከዓ ኣብኡ ከዓ 10 ግዜ፣ ጠቕላላ ብምሉኡ ደርዘን በሎ 12 ግዜ ኣብ ዩኒቨርሲቲ ክኣቱ ሪጀክት ኢሎሞ ማለት እዩ። ካብኡ ቀፂሉ ኣብ ናቱ ኣብቲ ዓዶም ዝነበረት ሃንግዣን ትበሃል ዩኒቨርሲቲ ኣብ ቻይና፣ ኣብኡ ኣብቲ ዩኒቨርሲቲ ብእንግሊሽ ተመሪቑ መጨረሽኡ ማለት እዩ። ብእንግሊሽ ተመሪቑ፣ እንግሊሽ ወዲኡ። ድሕሪኡ ከዓ ስራሕ ምርካብ ከዓ ፀገም ተፈጢሩ ማለት እዩ። ስራሕ ክደሊ ምስ ፈተነ ከዓ ኣብ 30 ስራሓት ኣፕላይ ገይሩ ከዓ ኣብ ብሙለአን ከዓ ሪጀክት ኢሎሞ ማለት እዩ። ስለዚ እዚ ቅድሚ ናብቲ ዝቐፅል ምቕፃለይ እዚ ካብዚ እንታይ ክንመሃረሉ ንኽእል ኢልና ክንሓስብ ይደሊ። ምክንያቱ ንሕና ብፍላይ እቶም ኣብ ስደት ዘለና ብዝተፈላለየ ምክንያት ኣብ ዝተፈላለየ ናይ ትምህርቲ ኣፕላይ ንገብር፣ ዘይክቕበሉና ይኽእሉ፣ እቲ ቋንቋ ናይቲ ዓዲ ክሽግረና ይኽእል፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ዝተፈላለየ ስደት ቦታ ዘለና። እንተኾነ ግን በዚ ተስፋ ክንቆርፅ ወይ ከዓ በዚ ክንሰናኸል የብልናን። በዚ ክንስንብድሲ የብልናን። ብዝተኻእለና መጠን ክሳዕ እቲ ንደልዮ ንረክብ ክንቃለስ፣ ክንጎይ፣ ክንስጉም እዩ ዘለና ማለት እዩ። ስለዚ ጃክማ ካብዚ ቀፂሉ እንታይ እዩ ገይሩ? ኣብ 30 ስራሓት ኣፕላይ ገይሩ፣ ኣብ ሙሉአን ከዓ ሪጀክት ኢሎሞ ማለት እዩ። ኣይተቐበልዎን ብሙሉአን። መጨረሽኡ ኣብቲ ናይ እቲ ዓዲ ዝነበረ ናይ ፖሊስ ክኸውን ኣፕላይ ምስ ገበረ፣ ኣብኡ እውን ሰለስተ ቃላት እዮም ሂቦሞ። "You are not good" ጥራይ እዮም ኢሎሞ። ብቑዕ ኣይኮንካን ኢሎሞ ማለት እዩ። በዘን ሰለስተ ቃል ብቑዕ ኣይኮንካን ኢሎም ካብኡ ሰጒጎሞ። ስቲል እዚ ኩሉ እንዳጋጠሞ ከሎ ግን ኤክስኪዝ ኣይገበረን። ዝበዝሐ ሰብ ዝሽግሮ ኣብ ህይወቱ ምኽንያት ሰበብ ወይ ኤክስኪዝ ይገብር። ከምዚ እንዲ ኮይኑ እሞ፣ ከምዚ እንዲ ኮይኑ እሞ፣ ከምዚ እንዲ ኮይኑ እሞ ይብል። እዞም ዓዲ ከምዚ ኮይኖም ኣይተቐበሉንን፣ ትምህርቲ የለን፣ ስራሕ ስኢነ እንዳበለ ብዙሕ ሰብ የመኽን እዩ። ስራሕ ስኢነ ክብል ከሎ ሓደ ሰብ ኣብ ክንደይ ስራሕ ኣፕላይ ገይሩ እዩ ስራሕ ስኢኑ? ወይ ኣብ ክንደይ ስራሕ ሓቲቱ እዩ? ኣብ ክንደይ ቤት ትምህርቲ ከይዱ እዩ ስራሕ ሓቲቱ? እምቢ ኢሎሞ ወይ ኣብዮሞ ደሎ? እዚ ኣዝዩ ወሳኒ እዩ። ስለዚ ተስፋ ከይቆረፅካ ክትፅዕር፣ ክትከይድ፣ ክትግስግስ፣ እቲ ትደልዮ ክሳዕ ትጭብጥ ክትከይድ፣ ክትቃለስ እዩ ዘለካ። ስለዚ ኣብዚ ፖሊስ ክኸውን ምስ ፈተነ፣ እሶም እውን እቲ ናይ ፖሊስ እውን ኣይተቐበልዎን፣ ሪጀክት ኢሎሞ ማለት እዩ። ብቑዕ ኣይኮንካን ኢሎሞ ማለት እዩ። ስቲል ካብኡ ምስ ወፀ ኣብ ሓንቲ ናይ ኮሌጅ፣ ናይ ቤት ትምህርቲ ናይቲ ዓዲ ዝነበረት ብእንግሊሽ ከም መምህር ኮይኑ ስራሕ ጀሚሩ ማለት እዩ። ኣፕላይ ገይሩ ከም መምህር ኮይኑ ቀፂሉ። ከምቲ ዝነገርኩም ዓንተይ እቲ ዓዲ ናይ ቱሪስት ስለ ዝነበረ ብምትርጓም ወይ ብናይ ትራንስሌሽን ኣተርጓሚ ኮይኑ ኣብ 1995 ናብ ኣሜሪካ ናይ ትራቨል ናይ ምግባር ዕድል ረኺቡ። ኣብኡ ኣብቲ እዋን እቲ ኣብ 1995 ናብ ኣሜሪካ እንዳመፀ ከሎ ሓደ ነገር ተፈጢሩ ማለት እዩ። ኣብ ኢንተርነት ኣብ ጉግል ምስ ገበረ ናይ ቻይና ዝኾነ ኢንፎርሜሽን ኣይረኸበን ማለት እዩ። ብጣዕሚ ተገሪሙ፣ ብጣዕሚ ከዓ ሰንቢዱ ማለት እዩ። ምክንያቱ ቻይና ኣዝያ ዓባይ ሃገር ክንሳ ከመይ ብዛዕባ ቻይና ወላ ሓንቲ ዘይተፃሓፈ ኢሉ ክሓስብ ጀሚሩ። ሉክ፣ እቲ ቀንዲ ነገራት ኣብ ህይወትና ብዙሕ ነገራት የጋጥሙ እዮም። ከምዚ ዓይነት ዝተፈላለዩ ነገር የጋጥመና እዩ። ዋ የለን ድዩ ኢልና ኢና ሓሊፍና ንኸይድ፣ ከምዚ ድዩ ኢልና ኢና ሓሊፍና ንኸይድ። ነቲ ሽግር፣ ነቲ ዘሎ ፀገም ወይ ነቲ ዘሎ ክፍተት ጠቒስናዮ ጥራይ ኢና ንሓልፍ። ጠቒስናዮ ጥራይ ክንሓልፍ ግን ኣይኮንናን ደለና። ህይወትና ክንቅየር ክንዓቢ ተኮይንና ፀገማት ክንፈትሕ ክንክእል ኣለና። ሓደ ሰብ፣ ብዙሕ ግዜ ብዛዕባ ቢዝነስ ክዛረብ ኢለ ነይረ። ቢዝነስ ማለት እንታይ ማለት እዩ መሲልኩም? እቲ ቢዝነስ ኣብ ዓድና ሒዝናዮ ዝመፀና ንግደፎ እሞ እቲ ኢንተርናሽናል ትኽክል ቢዝነስ ማለት እንታይ ማለት እዩ መሲልኩም? ሓደ ቢዝነስ፣ ናይ ቢዝነስ ዕዉት ቢዝነስ ክህልዎ ተኮይኑ እቲ ዘሎ ክፍተት ክመልእ ክኽእል ኣለዎ። እቲ ዘሎ ጎደሎ ክመልኦ ክኽእል ኣለዎ። እሱ ምስ መልኦ ሰባት ነቲ ዝደለይዎ ነገር ድሕር ተገይርሎም ክኸፍሉ ከዓ ፀገም የብሎም። That's the business። እሱ እዩ ቢዝነስ ዝበሃል። እዚ ትኽክል ንክትገብሮ ግን እቲ ማይንድሰት ናትካ፣ እቲ ኣተሓሳስባኻ፣ እቲ ኣመለኻኽታኻ ኩሉ ግዜ ሰት ክኸውን ክኽእል ኣለዎ ማለት እዩ። That's why ጃክማ ጎግል ገይሩ ምስ ሰኣነ ዋይ የለን ኢሉ ሓይሊ ናይቲ ኢንተርነት ተረዲእዎ ሽዑ ኦኬ፣ ስለዚ ናህና ዌብሳይት ኣነ ክፈትሖ ኣለኒ። ፀገም ሪኡስ ፀገም ኣሎ። መብዛሕትና እንታይ ኢና ንገብር? ሓደ ጌጋ ድሕር ኣሎ ወይ ክፍተት ድሕር ኣሎ፣ ሓደ ፀገም ድሕር ኣሎ፣ ፀገም ኣሎ ኢልና ፖይንት ጌርና ወይ ጠቒስናዮ ኢና ክንሓልፍ ወይ ነቲ ሰብ ዘይገበሮ ወቒስና ክንሓልፍ ኢና ንደሊ እምበር ነቲ ፀገም ክንፈትሕ ወይ ከዓ ንዕኡ ክፈትሕ ዝኽእል ዝኾነ ሶሉሽን ኣይነምፅእና ወይ ዝኾነ መፍትሒ ኣይነምፅእና። እሱ እንድሕር ደየምፂና ከዓ ወላ ሓንቲ ዝቕየር ነገር ከዓ የለን ማለት እዩ። እንዳወቐስና ኢና ክንከይድ ማለት እዩ። ስለዚ እንድሕር ከምዚ ዓይነት ነገር ርኢና this is opportunity፣ ዕድል እዩ፣ ኦፖርቹኒቲ እዩ ዝመፂና ዘሎ። ዝጎደለ ነገር ድሕር ኣሎ፣ እስኻ ክትመልኦ ተዳሊልካ ኣሎ ማለት እዩ፣ መጺእካ ኣሎ። ዕድል ማለት እዚ እንታይ ደኣ ካልእ ዕድል የለን። ኩሉ ሙሉእ ኣሬንጅ ኮይኑ፣ ኩሉ ሙሉእ ኮይኑ ኣይመጸካን እዩ። ጎደሎ እዩ ዝመጸካ። ንዕኡ ትመልኦ ናብ ናትካ ጥቕሚ ኸኣ ትቕይሮ ማለት እዩ። ስለዚ ጃክ ማ እዚኣ ፔጅ ኣብ 1995 እዛ ጎግል ምስ ገበረ፣ ብዛዕባ ቻይና ዝኾነ ነገር ምስ ፈተሸ ስኢኑ ማለት እዩ። ደሓር ብጣዕሚ ተገሪሙ። ስለዚ ብዛዕባ ቻይና ዓባይ ሃገርሲ ዝኾነ ነገር ዘይክህሉስ ዝገርም ነገር እዩ ማለት እዩ። ሶ ድሕሪኡ ቻይና ፔጅ ትብል ሓንቲ ፔጅ ከፊቱ፣ እታ ፔጅ ምስ ከፈታ ድሕሪ 2 ሰዓትን ፈረቓን ብዙሕ ኢሜይላት መጺእዎ ካብ ሰብ ጸጋ ቻይና፣ ካብ ሃፍታማት ቻይናውያን ኢሜይል ክመጾ ጀሚሩ ማለት እዩ። ሽዑኡ ጽቡቅ ገይሩ ተረዲእዎ ማዕረ ክንደይ ሓይሊ ከም ዘለዎ፣ ናይ ኢኮመርስ ወይ ከዓ ናይ ኢንተርነት ሓይልስ ማዕረ ክንደይ ፓወርፉል ምዃኑ ተረዲእዎ ክጥቀመሉ ከም ዘለዎ ሓሲቡ ኣብ 1990 ናብ ኣሜሪካ ዝመጸሉ በቲ ቋንቋ ዝሓገዞ በቲ ናይ ትራንስሌሽን ምኽንያት ብዙሓት ሰባት ክላለ ዕድል ረኺቡ ነይሩ። ንኣብነት ከም በዓል ናይ ያሁ መስረቲ ሌላ ገይሩ ነይሩ። ሶ እዛ ፔጅ እዚኣ ግን ብዙሕ ኣይጸንሐትን፣ ፋንድ ስለ ዘይረኸበት ተዓጽያ ማለት እዩ። ብድሕሪኡ 1999 alibaba.com ትብል ዌብሳይት ወይ ከዓ ሓንቲ ዌብሳይት ፈጢሩ ማለት እዩ። እዚኣ ዌብሳይት ክፈጥራ ከሎ 18 ሰባት ቲም፣ ቤተሰብ ኣኻኺቡ፣ ሰበይቱን ንሱን ወሲኹ፣ ብምሉኦም ቤተሰብ ናይ ፋሚሊ ኣኪቡ ናይ alibaba.com ትብል ዌብሳይት ፈጢሩ ማለት እዩ። እዚኣ ምስ ፈጠረ ብዙሕ ፈንድ፣ ማለት ፋንድ ይደሊ ነይሩ ወይ ከዓ ምወላ ይደሊ ነይሩ። ብዙሕ ምወልቲ ሓቲቱ፣ ግን ተስፋ ዘቑርጽ ነገራት እዮም ተዛሪቦም። ብፍላይ እቶም ናይ መጀመርያ ምወላ ዝሓትቶም እዚ ከም ዘይከውን ከቋርጾ ከም ዘለዎ እዮም ነጊሮም። ሉክ፣ ሓንቲ ነገር ኩሉ ግዜ ዝዛረባ፣ ኩሉ ሰብ ነናቱ ሕልሚ ክህልዎ ይኽእል እዩ። እቲ ሕልምኹም ዝቐትሉ ሰባት ከዓ ክመጹኹም እዮም። ኣይከውንዩ፣ እስኹም ንዓኹም ኣይከውንዩ ክብልኹም እዮም። እዚ ንዓኹም ኣይከውንዩ፣ እዚ ንሕብረተሰብና ኣይከውንዩ፣ እዚ ንባህልና ኣይከውንዩ፣ እዚ ምሳና ኣይከይድንዩ ክብልኹም እዮም። እንታይ ማለት እዩ ክንብል ክንክእል ኣለና። ንዓይ ሓደ ሰብ እንድሕር፣ "ኦ፣ እዚ እኮ ምሳና ኣይከይድንዩ ወይ ምስቲ ሓበሻ፣ ምስቲ ናህና ህዝቢ ኣይከይድንዩ" ድሕር ኢልኒ፣ እንታይ እዩ ድብለኒ ዘሎ? እንታይ እቲ ሓበሻ ናህና፣ እቲ ህዝቢ ናህና ይንዕቆ ኣሎ ወይ ዓቕሚ የብሉን ይብለኒ ኣሎ? ቶታል ኣይቅበሎን እየ ኣነ። ዓቕሚ ከም ዘለዎ እየ ዝፈልጥ። ንዓይ ከምኡ እዩ ዝርዳእኒ። እቲ ሰብ፣ እቲ ህዝቢ ናህና ወይ እቲ ሓበሻ ሰብ ዝበሃል ብምሉእ ዓቕሚ ከም ዘለዎ እየ ዝፈልጥ። ኣነ ከምኡ እዩ ዝርዳእኒ ንዓይ። ዓቕሚ የብሉን ኢለ ንዝኾነ ሰብ ታሽሙ ክገብሮ ኣይክእልን እየ። ምናልባት ድሕር ዘይተጠቂሙሉ፣ ኦፍ ኮርስ ኣይተጠቀመሉን ክብል እኽእል እየ። ዓቕሚ ኣለዎ ኣይተጠቀመሉን። እቲ ፖቴንሻል ከም ዘለዎ ግን ይርዳእኒ እዩ። ስለዚ ኣብቲ ሕልምኹም፣ ነቲ ሕልምኹም ዝቐትል ብዙሓት ክለዓሉ እዮም። ብፍላይ ፍልይ ዝበለ ነገር ክትገብሩ ክትጅምሩ ከለኹም ኣይከውን እዩ፣ ኣይትኽእልዎን ኢኹም፣ ልዕሊ ዓቕምኹም እዩ፣ ምሳኹም ኣይከይድን እዩ፣ ዝሰምዓኩም ሰብ የለን፣ ዝድግፈኩም ሰብ የለን፣ ኣብ ወላ ሓንቲ ኣይክትበጽሑን ኢኹም፣ ክትከስሩ ኢኹም፣ ክትወድቁ ኢኹም፣ ክትደኽዩ ኢኹም፣ ክትሞቱ ኢኹም፣ ክሳዕ መጨረሻ ክትበጽሑ ኢኹም ክብልኹም እዮም። ግን እዚ እሶም ዝሓስብዎ እዩ እምበር እቲ ሓቂ ኣይኮነን። እንታይ ትደልዩ? እንታይ ክትገብሩ ትደልዩ ኣለኹም? ኣብ ምንታይ ክትበጽሑ ትደልዩ ኣለኹም? ትፈልጥዎ ንስኹም ጥራይ ኢኹም። ዝኾነ ሰብ ብደገ መጺኡ ከምዚ እዩ፣ ከምዚ እዩ ክብለኩም ኣይትፍቀድሉ። እዚ እዩ ኸዓ ተፈጢሩ ኸዓ ንጃክ ማ ኸዓ እዚ ዌብሳይት ሒዙ ታሽሙ ምወላ ምስ ሓተተ፣ እዚ ፈጺሙ ከም ዘይሰርሕ፣ ወላ ሓንቲ ክበጽሕ ከም ዘይክእልን ከቋርጾ ከም ዘለዎን እዮም ነጊሮሞ። ብዙሓት እዮም፣ ሓደ ጥራይ ኣይኮነን፣ ክልተ፣ ሰለስተ፣ ኣርባዕተ ከምኡ ምስ ነገርዎ፣ እሱ ግን ተስፋ ኣይቆረጸን ማለት እዩ። ቀጺሉ። ደሓር 5 ሚልዮን ካብ ጎልደማን ካብ ሶፍት ባንክን ዝበሃል ካብ ክልቲኤን 5 ሚልዮን፣ 20 ሚልዮን፣ ቶታል 25 ሚልዮን ፋንድ ረኺቡ ወይ ከዓ ምወላ ረኺቡ ማለት እዩ። በዚ ምወላ ገይሩ ቁሩብ ተንቀሳቒሱ ክኸይድ ጀሚሩ። ኣብ 2000 ዓመተ ምህረት ብዙሕ ስትራግል ኣጋጢምዎ። ምክንያቱ ካልኦት ዌብሳይታት ንኣሽቱ እንዳገዝአ፣ እንዳገዝአ እዩ ዝኸይድ ነይሩ። ኣብ 2000 ዓመተ ምህረት ብጣዕሚ ከቢድ ስትራግላት ኣጋጢምዎ ነይሩ። ናብዚ እዋን እዚ ግን ስቲል ጠጠው ኢሉ ማለት እዩ። ሕጂ ሓደ ነገር ክነግረኩም፣ ኣብ መንጎ እቶም ዕዉታትን ኣብ መንጎ እቶም ዘይዕዉታትን ዘሎ ፍልልይ እታ ስትራግል እያ። ፈተና። The same ልክዕ ከም ኣብ ቤት ትምህርቲ ከይድና ተማሂርና ፈተና ምስ መጸ ሰብ ብምሉእ ክጅምር ከሎ ብሓንሳብ እዩ ዝኸይድ፣ ብሓንሳብ ምሃር፣ ብሓንሳብ እዩ ዝቕጽል። ኣብ መጨረሻ ግን ዝተወሰኑ ይሓልፉ፣ ዝተወሰኑ ከዓ እቶም ዝተረፉ ከዓ ይተርፉ ወይ ይደግሙ ወይ ከዓ የቋርፅዎ ማለት እዩ። ስለዚ ኣብ መንጎ እቶም ዕዉታትን ዘይዕዉታትን ዘሎ ፍልልይ ከኣ ልክዕ ከምዚ እዩ። ብሓንሳብ ይጓዓዙ፣ ገለ ስትራግል ወይ ከኣ ፈተና ምስ ኣጋጠመ እቲኦም ይወድቁ፣ እቲኦም ከኣ እቶም ዕዉታት ሰባት ከኣ ሰጊሮም ይኸዱ፣ ንላዕሊ ይትኮሱ ማለት እዩ። መሊሶም ይብርትዑ፣ ሓይሎም መሊሱ ይወጽእ፣ ሽዑ ዓቕሞም መሊሶም ይወጽእ። ነቲ ፈተና ክሰግሩ ክብሉ ብዙሕ ነገራት ይመሃሩ፣ ብዙሕ ዓቕሚ ከኣ ይድልቡ። ሓደ ነገር ክነግረኩም፣ ሓደ ሰብ ነቲ ነገራት ክገብር ከሎ፣ ንኣብነት ሓደ ሰብ ቢዝነስ ክሰርሕ ከሎ፣ እቲ ዘእትዎ ኣታዊ ኣይኮነን እቲ ቀንዲ። ንዑ ከምጽእ ዘጥርዮ ዘሎ ብቕዓትን ከም ሰብ እሱ ዝስርሖ ዘሎን እዩ እቲ ቀንዲ ወሳንን። እቲ ካልእ ተወሳኺ ባዕሉ ከምጽኦ ይኽእል እዩ ማለት እዩ። ድሕሪ እቲ ዓቕሚ ሒዝዎ፣ እቲ ብቕዓት ድሕሪ ሒዝዎ ከምጽኦ ይኽእል እዩ ማለት እዩ። ስለዚ ጃክ ማ ኣብ 2000 ዓመተ ምህረት ከበድቲ ፈተናታት ኣጋጢምዎ። ግን እሱ እንታይ ገይሩ? እተን ካልኦት ዌብሳይታት፣ እቲ ካልእ ምስኡ ጨንፈራት ገዲፉ ነዛ ዓሊባባ ጥራይ ሒዙ ቀጺሉ ማለት እዩ። ብኣ ቀጺሉ ከይዱ ከኣ ድሓር ኣብ 2005 ከኣ ምስ ናይ ያሁ ዌብሳይት መስራቲ ሌላ ስለ ዝነበሮ ካብኡ ከኣ ናይ 1 ቢልዮን እንታይ ሽሙ ምወላ ክረክብ ክኢሉ። ብኡ ከኣ ኣዝዩ ዓብይ ካምፓኒ ክኸውን ክኢሉ፣ ጽዒሩ ሰሪሑ ኣብቲ ዝብጻሕ ካብ ኣብጺሕዎ 2014 እታ ዝዓበየት ካምፓኒ ተባሂላ ሽልማት ወሲዳ ነይራ። ክሳዕ 25 ቢልዮን ዝግመት ሽሙ ከኣ ኣውጺኣ ነይራ። ስለዚ ከምዚ ኢሉ ብምቕጻል ኣብ 2017 ናይታ ዓሊባባ ግሩፕ እታ ዌብሳይት ናቱ 200 ቢልዮን ክትግመት ዓቕሚ ተገሚታ፣ ዋጋኣ ናይታ ካምፓኒ ዋጋስ 200 ቢልዮን ተገሚቱ ነይሩ። ስለዚ ክጅምር ከሎ ገለገለ ናይ ፎኮስቲ ነገራት ናይ ካብ ቻይና ድመጽእ ንብረታት እዩ ኣብቲ ዌብሳይት ዝሽየጥ ነይሩ። ደሓር ግን እንዳዓበየ እንዳዓበየ ሕጂ ዓሊባባ ድሕሪ ቸክ ጌርኩሞ ዋግኡ እውን ኣዝዩ ሕሱር እዩ፣ ብጣዕሚ ዝገርም ሕሱር እዩ። ምኽንያቱ ዳይሬክት ካብ ቻይና ስለ ዝመጽእ ብዙሕ ነገራት እውን ኣለዎ። ካብ ኣሜሪካ ወጻኢ እታ ናይ መጀመርያ ትካል ተባሂላ እውን ተጸዊዓ ነይራ እያ። ስቲል ሕጂ እውን ንሳ እያ ናይ መጀመርያ ካብ ኣሜሪካ ወጻኢት ከምዚ ዓይነት ዓቢ ካምፓኒ ዘለዋ ንሳ እያ። ንበዓል ኢበይ ገለ ሽዑ ዝነበረ ዌብሳይት ኣውዲቓተን ኣዝያ ተወንጪፋ ማለት እዩ። ሕጂ ኣብዚ እዋን እዚ ጃክ ማ ኢኮኖሚ ናይ ዓለም ዘንቀሳቕስ ዘሎ ኣዝዩ ዓቢ፣ ኣብ መድረኽ ወፂኡ ክዛረብ ጥራይ ክንደይ ኣሽሓት ክንደይ ኣማኢት ኣሽሓት ዝኽፈሎ፣ ብዙሕ ሰብ ዘድንቖ ብጣዕሚ ኣዝዩ ዓቢ ሰብ ኮይኑ ኣሎ። ሕጂ እዚ ክትርድእዎ ዝደሊ ሕጂ ዘሎ ጃክ ማን መጀመርያ ዝነበሮ ጃክ ማን ከነረኣዮ ይደሊ እየ ማለት እዩ። ስለዚ ኩሉ ሰብ ጃክ ማ ክፍጠር ከሎ ከምዛ ዘለዎ ኮይኑ ኣይኮነን ተፈጢሩ፣ ወይ ከዓ ብዙሕ ነገራት ተዋሂቡ ኣይኮነን ተፈጢሩ። ናብዚ ከብፅሖ ዝኽእል መገዲ ስለ ዝተኸተለ፣ ስለ ዝፀዓረ፣ ዋጋ ስለ ዝኸፈለ እዩ ናብዚ ክበፅሕ ክኢሉ ማለት እዩ። ስለዚ ንሕና ከዓ ኩሉና ከምኡ ክንገብር፣ ነቲ ንደልዮ ሕልምና ክንስዕብ ዋጋ ክንከፍል፣ ዋጋ ክንከፍል ኣዝያ ወሳኒት እያ። እዚኣ ዋጋ ክንከፍል ከም ዘለና፣ ይቕሬታ፣ ተስፋ ክንቆርፅ ከም ዘይብልና ከዓ ካልኣይ እታ ቀንዲ ዓባይ ዋላ ጃክ ማ እውን ድብላ ተስፋ እንተዘይቆሪፅካ ዕድል ኣለካ እዩ ድብል። ተስፋ እንተዘይቆሪፅካ ዕድል ኣለካ። ተስፋ ተቆሪፅካ ወዲእኻ ኣለኻ። ድሕሪ ተስፋ ምቑራፅ ድሕሪ ኣቋሪፅካ ድሕሪ ወላ ሓንቲ ዝመፅእ ነገር የለን። ተስፋ እንተዘይቆሪፅካ ግን ኣትሊስት ዕድል ኣለካ። ተስፋ ስለ ዘይቆረፀ ሕጂ ረኣዩ ኣብ 2000 ስትራግል ኣጋጢምዎ ነይሩ ኢለኩም። ተስፋ ቆሪፁ ገዲፍዎ ነይሩ ተዝኾን ጃክ ማ ኣይምሃለዎ ነይሩ። ሕጂ ከምዚ ንሪኦ ዘለና ኣይምሃለዎን። ኖርማል ክሰብ ምኾነ ግን ኣይምሃለዎን። ከምዚ ዓይነት ዓቢ ካምፓኒ ሃልይዎ ኣይምሃለዎን ነይሩ ማለት እዩ። ስለዚ ተስፋ ተዘይቆሪፅካ ዕድል ኣለካ። ተስፋ ዘይምቑራፅ ክሳዕ መጨረሻ ክሳዕ እቲ ትደልዮ ትረክብ ክትጓዓዝ ኣለካ፣ ዋጋ ክትከፍል ኣለካ። ተስፋ ክትቆርፅ ከዓ የብልካን ማለት እዩ። እዚኣ ህዝቢ እንዳበልኩ ናይ ሎማዓንቲ መደብና ኣብዚኣ ክውዳእ እየ። ጃክ ማ ኢንስፓየር ጌርና ክኸውን ተስፋ ይገብር። እዛ ቪድዮ እዚኣ ኢንስፓየር ትገብር እያ፣ ጠቒማትና ፈቲና እያ እንድሕር ኢልኩም ሼር ክትገብርዋ ይዕድመኩም። ሳብስክራይብ ምግባር ኣይትሕመቑ። እታ ናይ ደወል ምልክት ከዓ ፀቐጥዋ፣ ሶ ኖቲፊኬሽን ክመፀኩም ምእንቲ ሓደሽቲ ቪድዮታት ከውርድ ከለኹ። እዚኣ እንዳበልኩ ንኩልኹም ፍቕርን ሰላምን ዓወትን ብልፅግናን ክህበኩም ይምነ። ሰሰናዩ። ባይ ባይ።